إسرائيل حجون متقعت تفتصم كم زلا تقاليتو منستر مكلخال إسرائيل كاتزاب زهوا مجلس حايلتاتهم نتي قبل لبنان زل السجات نموجد إزدلي وسقم تخوص دونات أمخانا من سراو تبت إسرائيل نايت التابوتات تبلو خباب خنزلون حبيرون أمونج إسرائيل حزب الله حن تقصدون أي موالس من معتفت مخنسو سراو إسرائيل أبدو لبنان متقعتي بمفتامون عسرة سبات كم زموت مع كنه زينا لبنان قليت أنا لوا إسرائيل نت متقعتي كابدو لبنان بزمت عتقات حزب الله حستبجس مخان بمجلات نت متقعتي تحتات النت كم زي باللون حبير الله سبب سلطان إسرائيل وسيخهم أتمتقعت علامات لعل حزب الله خمس خونه قلتون كلو لإسرائيل أسجانا يتأتخونتات سكاب زلو أتمتقعت خاص المخانية انقلو بنا إسرائيل متقعتات ناي سلام سممع عبحتهم ملكتي أتخم زلو تجليتو إيران بوجنا ناي لبنان وجن مس إسرائيل أبز قبر حد متقعت جديفة أبسي زرلاند أبز كايد ناي سلام سممع أختتو كرون ترى يلا سراوت إسرائيل أبدو لبنان نزركب كبابتات وريرهم كحزم صنحمون زحبر كخون قالو أب لبنان زركب عتق حيل حزب الله حبس من إسرائيل نزركب حيل إسرائيل موقع مسل كم زلو ونيجلس قالو حيلتاتهم أبتي أبدو لبنان زركب نايت التزواكه له جدا مخان زحبر منستر مكل خال إسرائيل كاتز بوجنو هاجروا أبس من إسرائيل نزركب محبر سواتنا محلاو أتسقم تتوصل كم زلانة تصير اللهم أمريكان إيران سممع عوت نخخونا بوزحات كم نايت أتان مسمرات نقدك إحوى حرن متأسسار زلوا زباو قديات بزختلو تحاحزا خمز مركوز تقاليتو بمسارة أبصاب منستر قديات واتساقب تيا مونغو أمريكان إيران استخدمنا من رد سممع سعيبو منسترات قديات واتسانق سنة سعود عرب ريبابليك عرب قبطن ريبابليك تركنا بزباو معوالتات ليبيا قديات فلسطين من كنتات أخقور أفريقان زملكات مثل علوية مخار بريزيدنت أمريكا أو قديات عربنا أفريقان ماسود بولو ساب كايرو فولي أخيوا كايدو أزا أخيبا زا أبلي وانسل خبيد وطري إيران متأو هرمز داق ماي معتأو كمزا وجه كمو اللوخان أمريكان إيران أب سويسرلاند حدش حبراو وعلات نمتكبار دلوات مخانو زرب كايد زبل زيناتات أبز قلت ألزل أواني كايد مهلاو فولي كمز قبرو تقاليتو أتام مينسترات قديات وطازن سلسته هقرات مسمخار ترامب أبز قبر وحبراو أخيبا ني أمريكان إيران سمم عوت نخخونا بوزحات كم نايت أتان مسمرات نقدك إح بحري أبلي وانسل خونتات كمونا مدربداك أزازر أزلو قجت دحنت مقعزة بحرنا تنتا وشمت فارس متأسسار زلوا زباو قديات بزقبر وتحاحزا خمز مركوس أبتستخايد أخيوا قاليتهم أخيوا زو منسترات مسمخار ترامب نتزرب بزعو أمريكان إيران ترايس تبت حسم معجيركا خام مغرب أمم محدار زقط المعرفات اتسمم معات وسنت زباو حالتات نخصاتفو زعب زل أنفس زنت أوارق كم زخونة تنتنت بوليتيكا عالمي قالتو بوت يتسمم مع أمريكان إيران بغطان تروحاتات بز قدايت تسلوا هاقرات أو قمز زيتو وزخون يخون سمم مع متكبار رويت أجمات كم زقات مووناك أدم استجبر تمكروتات معزاب كم زكال أتوم تنتنت بتوسخ يردو أزناي كايرو أخي وقت زواد حرت من معزمت معرفت راح زي كونه بعد مع من قدنا بدحرق ناس جبرنا محدرة معرف كم زقات وزح بريو بزغ عبيت هاجرات عالم دروس معرف سم مع أمريكان إيران بخمي كم زمع بالنمقرات أتوم كأندو الصانيتات مول بمولك أدم مززامهم كتسألوون من فتان باقو إنك أسعاسا خمز الواد ما يحبر بحبشات أخي ومتعي من رد أمريكان إيران أب سويسرلاند راح استوسنا خمسة يكونه زباو الدباس زحلفة وطرينا بتقدم حجزنا برا درجة نخيم الله سخلكل أبوليتيكاون تاون مسارات مهنات وصانا خمس خوانا يرد قدما منستر عباي بريطانيا كير ستارمر كان مريحنة جزاء سلفعية خمس لك قفليتو ناس قمت زخوا سدس تجدد اتسلف نقص على حفشة مرت عن ممراح بقع مخان زي مخان نزل على حطوتات ملاش نمها مخانو قليتو نتخاب سلف زرخوا قبر ملسد ما بتسقى خمس تقبلوا عمل كيتو تقدم منستر زوسد كل سنتات نتازفت وهاجرو قدامنت نمها بزعل من بارو بمقلات كان مريحنة سلفعية خلق قيلو انتقون حدش مرحة مسكرن بايتو داق ما يسرح قدم مجمار من انتقم أتسلف خبت شعات تحمل جمير سكعت ناي كرم تعرف تززازة ناي جزيس اللي دخسر راحتي اللوم اسكعت وان تدم خم قدما منستر كوين سرح غطليو كيرستار مرنز غطل قدما منستر كل زكالة دقف بمهاب سلطان بسلمة من قد خسقاقر كم زقبر قالاتيوم أتسع وقدما منستر زركب عباي بريطانيا خبت قدم خلت عمل سنبرت زيادة زحشة فتحوتن هاجر كم زخونة عمل كيتون كيرستار مرشدش تعمتات بغربات مسو سرح فتوتن مسارحتون كمون سرحنات بيت صحفة قطر عسر تدونينج ستريتن سيفيل سيرفيس المسجانة قريبون نتي أبتها جرزر زعبي حلافنت مقداف دحر موسانو نتي زعبي سرح زبلو حدار نسدرا بيتون ككناخن زيادة جزيكه مخان خجلت انكلو سمعيت خقوطات رايكالن نبعلت بيتي فيكن دك إذا حشر بعل حدارنا بونك خون يدحر مبال نبعلت بيتو حقيفونا وشت بيت صحفتو تمليسو
ኣብ ግላስጎ ኣሜን ስሙ ወዲ 15 ዓመት ብምቕታሎም ተኸሲሶም ዝነበሩ ክልተ ኾተቴታት ኣብ ቤት ፍርዲ ቀሪቦም እቶም ሕጂ ዕድሞም 16-17 ኮይኑ ዘሎ ክልተ ወዳት ብ5 መጋቢት 2025 ኣብቲ ከተማ ብዝርከብ ከባቢ ሴንት ጆርጅ ክሮስ ንኣሜን ተኽላይ ከም ዘጥቅዕዎ ይሕበር። ዓቀብቲ ሕጊ ላዕለዋይ ቤት ፍርዲ ግላስጎ እቶም ብሰንኪ ዕድሞም ስሞም ክግለጽ ዘይኽእል ኾተቴታት ገጾም ተሸፊኖም ንኣሜን ብሰይፍን መጥበስን ከም ዘፈራርሕዎ ይገልጹ። ብሰይፍ ከም ዝሰዓብዎን ከም ዝወቅዕዎን ብሰንኪ ዝወረደ ከቢድ መጥቃዕቲ ድማ ኣብ ክላረን ስትሪት ከም ዝሞተ ይሕበር። እቶም ክልተ ኾተቴታት ኣብቲ ዝቐረበሎም ክሲ ገበን ከም ዘይፈጸሙ እዮም ዝገልጹ። ኣሜን ምስ ኣቦኡ ግላስጎ ዝነብር ነይሩ። እቲ ቅትለት ዝተፈጸመ ቅድሚ ነቲ ወዲ 16 ዓመትን ኣሜን ዘሳተፈ ፍጻመታት ድሕሪ ምኽሳቱ ምዃኑ ይግለጽ። ዓቃቢ ሕጊ ከም ዝገለጹ እቲ ኾተቴ ምስ ካልኦት ክልተ ስሞም ዝተጠቐሰ ወዳት ብምሕባር ብ12 ለካቲት 2025 ኣብቲ ከተማ ብዝርከብ ጎደና ግሬት ዌስተርን ኣሜን ከም ዘጥቅዕዎ ይኸስስ። እቲ ክስ ኣብ ርእሱን ኣካላቱን ደጋጊሞም ብምውቃዕን ብእግሮም ከም ዝረገጽዎን ዘጠቓለለ እዩ። ካልእ ተወሳኺ ክስ ከም ዘመልክቶ እቲ ወዲ 16 ዓመት ኾተቴ ሳለስተ ቅድሚ ቅትለት ሰይፍን ሓፂንን ብምሓዝ ከምኡውን ብምጭዳርን ብምጽራፍን ንኣሜን ኣፈራሪሕዎን ተጻሪፍዎን ዝብል እዩ። እቲ ወዲ 16 ዓመት ተኸሳሲ ፍትሒ ንምዝባዕ ፈቲኑ ዝብል ክስ እውን ቀሪቡሉ ኣሎ። አብይ አሕመድ ትማሎ ሓደ ጋጣምን መድረኽን ተረኺቡ ኣብ ኢትዮጵያ ናይ ብልሓት ሃገር ቴሌፎን ተሰሪቐን ኣብ ውሽጢ ውሕዳት ሰዓታት ክርከባ ክኢለን ክምለሳ ክኢለን ፖሊስን ኣካላት ጸጥታን ኣዲስ ኣበባ ክስካብ ከምዚ ዓይነት ዓበይቲ ስራሓት እዮም ዘሳልጡ ዘለዉ ክብል ሕፍር ከይበለ ክዛረብ ተሰሚዑ ይርከብ ኣሎ። ኢትዮጵያ ዘላቶ ኩነታት ነብሲ ወከፍ ኢትዮጵያዊ ይፈልጦ እዩ። እዚ መራሕቲ ማለ ስሚዕዎ ዝርከብ ዘሎ ከምዚ ዓይነት መደረታት ንብዙሓት ኢትዮጵያውያን ኣቆጢዑ ኣዘራራበ ኮይኑ ይቐጽል ኣሎ። አብይ አሕመድ ከም ዝበሎ ብቅድሚ ትማለ ሓደ ዘገርም ነገር ገጢምኒ ናይ ቤት ጽሕፈት ናጋያሽ ዝኾኑ ሰባት ንስራሕ መጽዮም ንመጀመርታ ግዜ ካብ ወጻኢ ሃገር ንኢትዮጵያ ዝመጽዮም ሙሉእ መዓልቲ ክዛወሩ ናይ ከተማና ኮሪደር ሪኦም ብኢትዮጵያ ተደኒቆም ክንደይ ክትጽብቕ ሃገር ኢሎም ምሸት ካብ ሃያት ሆቴል ወጽኦም ወክ ገብሩን ከለው 2-3 ሰባት ብሓባር ከይዶም ሞባይሎም ይሰርቅዎም እቶም ዝሰርቁ ሙሉእ መዓልቲ ከድንቅዎም ከምስግንዎም ዝውዓሉ ቆልዑ ነይሮም። ምሸት 4 ሰዓትን ፈረቓን ሞባይል ተወሲድዎም 4 ሰዓትን 5 ደቂቕን ናብ ኣዲስ ኣበባ ፖሊስ ተደዊሉ ክትኣምኑ ዘይክትኣምኑ 9 ሰዓትን 5 ደቂቕን ናይ ኣዲስ ኣበባ ፖሊስ ሞባይሎም መሊስሎም። ኢትዮጵያ ብጽሬት መገዳ ብኮሪደራ ብዝተኸለትኦም ነርና ክነድንቕ ዝውዓልና ዝተኣመር ግን ኣይተጸበናዮን ይትረፍ ማዕጾና እንኳሕኮሖም ዘምጽ ፖሊስ ኢሎም ደስተኦም ክገልጹልን ከሎቶም ናተይ ገያሹ እንኳዕ እቲ ሲሲቲቪ ተጨቃጭቅና ሰራሕናዮ እንኳዕ ንሕና ለሚና ሰራሕናዮ ንኻለት ኣይኮነና ዓይተመሊሱ ኸ ዘኹራዕኒ ነገር የርኢ ክብል ተዛሪቡ። ኣብ ኢትዮጵያ ሰባት ብፀሓይ ቀትሪ ክቕተሉ ንቡር ተግባራት ካብ ዝኸውን ነዊሕ እዋን ኮይኑ ይርከብ ኣሎ። ዕሸል መራሒ ኢትዮጵያ አብይ አሕመድን መንግስትን ኣይተሃገረን ነቲ ቅትለት ናይ ሰባትን ዜጋታትን ዝምልከት ሓንቲ መዓልቲ እውን ትኾን ቃላም ሊቁ ዝፈልጥ ኣይኮነን። ኣብ ዝሓለፈ ቅንያታዊ ኣርሲ ዝተፈጸመ ቅትለት ንማሕበረሰብ ዓለም ዘስካሕከሐ ዕሸል መራሒ ኢትዮጵያ ነዚ ጉዳይ ዝምልከት ሓንቲ ቃል እውን ኣምሊቁ ዝፈልጥ ኣይኮነን። ክልተ ቴሌፎን ተረኺበን ብምባል ኣብ መራኸቢታት መጺ ክምድር ንዝጠፍኡ ዘለዉ ዜጋታት ናይቲ ሃገር ግን ብዛዕባኦም ተገዳስነት ዝበሃል የብሉን። ምክንያቱ እዚ ዕሸል መራሒ ኣብ መራኸቢታት መጺኻ ካብ ምህውታት ሓሊፉ ኣብ ባይታ ወሪዱ ህዝቡ ከረጋግጽ ስለዘይከኣለ ሃገራት ኣፍሪቃን ካርቢያንን ካብቶም ካብ ስግራ ኣትላንቲክ ንግዲ ገላይ ተረባሕቲ ዝነበሩ ሃገራት ወግዓዊ ቅሬታን ካሕሳን ክወሃበን ጸዊዐን። እዚ ጻውዒት ፍትሓዊ ካሕሳ ንምስላእ ዝዓለመ ናይ 3 መዓልታት ዋዕላ ኣብ ጋና ብዝተዛዘመሉ እዋን ይቀሪቡ። እዚ ዋዕላ ሕቡራት ሃገራት ኣብ መጋቢት ዘሕለፎ ታሪካዊ ውሳነ ስዒቡ ዝመጸ ኮይኑ እቲ ውሳነ ንስግራ ኣትላንቲክ ንግዲ ገላዩ ከም ዝኸበደ ገበን ኣንጻር ሰብኣውነት ክብል ብምርቋሕ ኣባላት ሃገራት ኣብ ምወላ ካሕሳ ኣበርክቶ ክገብራ ዘተሓሳስብ ነይሩ። ካብ መበል 15 እስካብ 19 ክፍለ ዘመን ኣስታት 12 እስካብ 15 ሚልዮን ዝኾኑ ኣፍሪቃውያን ደቂ ተባዕትዮ ደቂ ኣንስትዮን ቆልዑን ተታሒዞም ናብ ኣሜሪካ ብምውሳድ ከም ገላይ ክሰርሑ ተገይሮም ነይሮም። ኣብ ሄንገሎ ሆላንድ ዝተኻየደ ናይ 5000 ሜትሮ ውድድር ኣትሌት ሳይሞን ተስፋ ገርግሽ ናይ ካልኣይ ዓወታ መዝጊቡ ትማሊ 21 ሰነ 2026 ኣብ ሄንገሎ ሆላንድ ኣብ ዝተኻየደ መበል 44 መበቆላዊ ፀወታታት ስፖርታዊ ናይ 5000 ሜትሮ ውድድር ኤርትራዊ ኣትሌት ሳይሞን ተስፋ ገርግሽ ናይ ካልኣይ ዓወት ብምምዝጋብ ድሙቕ ተሸላሚ ብሩር ሜዳልያ ኮይኑ ኣብ ዓዲ እንግሊዝ ብዘጋጠመ ከቢድ ሓደጋ ባቡር ብዙሓት ሰባት ከም ዝተጎድኡ ተገሊጹ። ክልተ ናብ ለንደን ዝጓዓዛ ዝነበራ ባቡራት ድሕሪ ምግጫውን ሓደ መራሒ ባቡር ሞይቱ ኣስታት 100 ሰባት ቆሲሎም ከም ዘለዉ እውን ተገሊጹ። ካብቶም ዝቆሰሉ እቶም 89 ፈኲስ መጉዳእቲ እቶም 11 ድማ ከቢድ መጉዳእቲ ከም ዝበጽሖም ብተወሳኺ ተገሊጹሉ። ሓንቲ ባቡር ካብ ካርዲፍ እታ ካልእቲ ድማ ካብ ኖቲንግሃም ናብ ለንደን ይጓዓዛ ምንባረን ዝሕብሩ ምንጭታት ዓዲ እንግሊዝ ወዲ 60 ዓመት መራሒ ናይቲ ሓንቲ ባቡር ከም ዝሞተ እውን ተገሊጹ።
ኣብ ልዕሊ ፕሬዝደንት ክልል ትግራይ ነበር ጸጋይ በርሀ ትማል ፈተነ ቅትለት ከም ዝተኻይደ ካብ ክልል ትግራይ ሓበሬታታት ይወጽእ ኣሎ። እዚ ተኻይዱ ዝርከብ ዘሎ ከምዚ ዓይነት ፈተነታት ብፀሓይ ቀትሪ ዝተፈጸመ ከም ዝኾነ ኣብ ውሽጢ ክልል ትግራይ ከተማ መቐለ ዘሎ ጸጥታዊ ኩነታት ኣብ ሓደገኛ መንገዲ ከም ዝወደቐን ድሕሪ ጸጋይ በርሀ ዘጋጠሙ ከምዚ ዓይነት ኩነታት ተጋሩ ስክፍታታቶም እናገለጹ ይርከቡ ኣለዉ። ድሕሪ ኩናት ኣብ ዘሎ እዋን ኣብ ክልል ትግራይ ዘሎ ጸጥታዊ ኩነታት ኣዝያ ኣሰካፊ ሰባት ክቕተሉን ክዝመቱን ኣብዚ ክልል ንቡር ተግባራት ኮይኑ ይርከብ ኣሎ። ኣካላት ጸጥታን ፖሊስን ትግራይ ነዚ ኩነታት ኣብ ትሕቲ ቁፅጥር ንምእታው ፈተነታት የካይዱ እኳ እንተሃለዉ እስካብ ሕጂ ግን ዝጥቀስ ውፅኢት ኣብቲ ክልል ክመጽእ ኣይከኣለን። ንከምዚ ዓይነት ፕሬዝደንት ነበር ብፀሓይ ቀትሪ ኣብ ልዕሊኡ ፈተነ ቅትለትን ካልእ ነገራትን ምክያድ ማለት ኣብቲ ክልል ዘሎ ጸጥታዊ ኩነታት ኣብ ዝተሓተ ደረጃታት ከም ዝወደቐ ዘርእዩ ዓበይቲ ምልክታት እዮም። ብወገን ሕወሓት ከምኡ እውን መንግስቲ ትግራይ ነዚ ኣብ ልዕሊኡ ዝተኻይደ ከምዚ ዓይነት ፈተነታት ዝምልከት እስካብ ሕጂ ዝተወሃበ ዝርዝራዊ ሓበሬታ የለን። ኣብ ክልል ትግራይ ዘለው ነጠፍቲ ማሕበራዊ መራኸቢታት ግን ነዚ ጉዳይ ዓበይቲ ርእስታት ብምሃብ ዜናታትን ጸብጻባትን እናሰርሑሉ ይርከቡ ኣለዉ። ኤርትራ ሓደ ካብቲ ስትራቴጂካዊ ፕሮጀክታት ትሕተ ቅርፂ ጽርግያ ባጽዕ ተሰነየ ሰፊሕ ልምዓት ገማግም ባሕሪ ንቅድሚት ትስጉም ከም ዘላ ተገሊጹ። ባንኪ ልምዓት ኣፍሪቃ ንፕሮጀክት ትሕተ ቅርፂ ልምዓት ጽርግያ ባጽዕ ተሰነየን ከባቢ ገማግም ባሕርን ሓፈሻዊ ናይ ጨረታ ምልክታ ዝሓዘ ዕድል ብወግዒ ድሕሪ ምህታሙ ኤርትራ ሓደ ካብቲ ስትራቴጂካዊ ኣገዳስነት ዘለዎ ናይ መጓዓዝያ ትሕተ ቅርፅን ፕሮጀክታት ገማግም ባሕርን ክትሰርሕ ንምድላው ሓድሽ ስጉምቲ ንቅድሚት ከም ዝኸደት ተገሊጹ። እዚ ብ20 ሰነ ዝወፅእ ሓድሽ ሓበሬታ መንግስቲ ኤርትራ ነቲ ኣገዳሲ ሃገራዊ ፕሮጀክት ዝምልከታ እዋናዊ ሓበሬታ ዝተመርኮሰ መጽናዕታዊ ስራሕ ዝሕግዝ ናይ ፋይናንስ ሓገዝ ካብ ኣፍሪቃን ዲቨሎፕመንት ፋንድ ከም ዝረኸበ ተገሊጹ። ነዚ ኣብ ኤርትራ ስራሕ ፕሮጀክት ዝግበር ዘሎ ውጥን ኣህጉራውያን ፋይናንሳውያን ትካላት ከም ተግባራዊ ዝኾነ ናይ ወፍሪ ፕሮጀክት ሓሲቦም ትግባር ምወላ ንምግባር ዝያዳ ተኽእሎ ንምፍጣር ዝዓለመ ከም ዝኾነ እቲ ሓበሬታ የንጽር። ብመሰረት ናይቲ ምወላ ጻውዒት ቀንዲ ዕላማ ናይዚ ፕሮጀክት ኣብ ውሽጢ ሃገር ምስ ጎረባብቲ ሃገራት ዘሎ ናይ መጓዓዝያ ምትእስሳር ብፍላይ ከዓ ጽርግያ ባጽዕ ተሰነየን ምስ ገማግም ባሕሪ ዝተኣሳሰሩ ትሕተ ቅርፂ ንምምሕያሽን ከምኡውን ናይ ሃገርና ቁጠባዊ ዕቤት ንምሕጋዝ ዝዓለመ ከም ዝኾነ ተገሊጹ። እዚ ናይ መባእታ ስጉምቲ እዚ ፕሮጀክት መስመር ባጽዕ ተሰነየ ኣብ ውሽጢ ሃገር ጥራሕ ዘይኮነስ ንሰፊሕ ዞባና ኣዝዩ ኣገዳሲ ከም ዝኾነ ዘርድእ እዋናዊ ናይ ልምዓት ዜና ምዃኑ ይግለጽ። እቲ ናይ ባንኪ ልምዓት ኣፍሪቃ ምልክታ ኤርትራ ኣብ ገማግም ቅሕ ባሕርን ወሽመጥ ዓደንን ዘለዋ ስትራቴጂካዊ ኣቀማምጣ ዘጉልሕ ከም ዝኾነ እውን የርድእ። እዚ ኣብዚ ሕጂ እዋን ዝወፀ ምልክታ ቅልጡፍ መስርሕ ህንፀት እቲ ንኤርትራ ገዳሲ ዝኾነ ፕሮጀክት ዝገልጽ ጥራሕ ዘይኮነስ ኣብ ምድላው ከም ዘሎ ብንጹር ዝሕብር እዩ። ብተወሳኺ እውን እቲ ፕሮጀክትን ባንኪ ልምዓት ኣፍሪቃ ወርሒ ጉንበት ዘካየዱ ላዕለዋይ ዑደቱ ምስ ቀዳምነታት ልምዓት ኤርትራ ዝገብሮ ዘሎ ሓድሽ ምትእስሳር ዘንጸባርቕ ከም ዝኾነ የርድእ። ምልክታታት ባንኪ እቲ ፕሮጀክት ኣቑሑ ኣብ ዝዕድገሉ ኮንትራክተራት ኣብ ዝቆፀረሉ ከምኡ እውን ምስቲ ፕሮጀክት ዝተኣሳሰሩ ውዕላት ኣብ ዘካየደሉ እዋን ሕግታት ዕድጊ ባንኪ ልምዓት ኣፍሪቃ ክስዕብ ከም ዝጠቐሰን ንሚኒስትር ፋይናንስን ሃገራዊ ልምዓትን ኣብ ኣስመራ ንጉዳያት ተጫረቲ መመልከትን ኣማኸርትን ከም ዘራኽብ እቲ ትካል ኣብቲ ዝርዝር ውሽጢ ኣስፊሩ። ብተወሳኺ ኣብዚ ክሳተፉ ንዝደልዩ ኩባንያታትን ኣማኸርትን ካብ ሓምለ 2026 ጀሚሩ ብወግዒ ናይ ጨረታ ሰነዳትን ሕቶታቶምን ክዘርጋሕ ትፅቢት ክግበር ከም ዘለዎ እውን እቲ ባንኪ ይገልጽ። ልኡኽ ቤት ጽሕፈት መዋሃዲ ሰብኣዊ ጉዳያት ሕቡራት ሃገራት ምስ ላዕለዎት ሰበስልጣን መንግስቲ ኤርትራ ዘተ ከም ዘካየደ ተገሊጹ። ኣብ ዝሓለፉ መዓልታት ብዳይሬክተር ክፍሊ ግብረ መልሲ ሚስ ኤደን ወሰርኑ ዝምራሕ ልኡኽ ቤት ጽሕፈት መዋሃዲ ሰብኣዊ ጉዳያት ሕቡራት ሃገራት ኣብ ኣስመራ ምስ ላዕለዎት ሰበስልጣን መንግስቲ ተራኺቡ ኣብ ሕድሕዳዊ ምትሕብባርን መደባት ልምዓትን ዘተኮረ ዘተ ኣካይዱ። እቲ ልኡኽ ምስ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ሚኒስተር ሕርሻ ኣቶ ራፋይ ነበርሀ፣ ሚኒስተር ዜና ኣቶ የማነ ገብረ መስቀል ከምኡውን ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ብረኣብ ብኣዋሃዲት ትካላት ሕቡራት ሃገራት ኣብ ኤርትራ ሚስናህላ ባልጅ ተሰኒዩ ከም ዝተመያየጠ ብተወሳኺ ተሓቢሩ። ዕላማ ዑደት ናይዚ ምስ ዝተፈላለዩ ሰበስልጣን መንግስቲ ኤርትራ ተረኺቡ ዝዘተየ ልኡኽ ቤት ጽሕፈት መዋሃዲ ሰብኣዊ ጉዳያት ሕቡራት ሃገራት ናይ ኤርትራ ሃገራዊ ቀዳምነታትን ብድሆታትን ልምዓት ንምዕዛብ ኣብ ጽልዋ ለውጢ ክሊማ ብቐጥታ ገምጋም ንምክያድ ኣብ ናይ ምትሕብባር ኣገባባት ንምሕያል ከምኡውን ንጥፈታት መደባት ንምግምጋምን ምንባሩ ተገሊጹ። ብዳይሬክተር ሚስ ኤደን ወሰርኑ ዝተመርሐ ልኡኽ ኣብ ዓዲ ተኸሌዛን ንኡስ ዞባ ሰረጅቃን እምባደርሆ ከምኡውን ኣብ ኣስመራ ኣኽርያ ዝርከቡ ናይ ልምዓት ቦታታት ዑደት ኣካይዶም። معلت سماعتاتنا عواتاتهم كن عقبن استرفنا زي تملس خنملس قال ناتول علتي كبلو بريزيدنت تግራይ ዶክተር ደብረጽዮን ገብረ ሚካኤል ገሊጾም ዶክተር ደብረጽዮን ገብረ ሚካኤል ነዝበሉ ሎሚ 22 ሰነ 2026 ዓመተ ምህረት ኣብ ምንባር ጉንጉን ዕምባባ ዝኽሪ ሰማዕታት መበል 38 ዓመት ተረኺቦም ኣብ ዘመሓላለፍዎ መልእኽቲ እዩ ሰማዕታትና ኩሉ ሻዕ ምሳናዮም ንዓና ክብሉ ህዝባዊ ዕላማ ብጽንዓትን ታሪክን ዝሰርሑ ክብር ህይወቶም ዝሓለፉ ፍሉያት ክቡራት ፍጥረታት እዮም ክብሉ ምስጋኖኦም ገሊጾም
ኣለዉ أزعل سماتاتنا عواتاتهم كنعقب استرفونا زي تملس خنملس قالنا أتولع علتي كبلو وسيخهم حبيرهم بتوسخ بريزيدنت دكتور دبرتسيون ገብረ ሚካኤል ሰማዕታትና ብሳላ መስዋዕቶም ህልውና እናረጋግጽና ይኹን እምበር ተመዛበልትና ግዛታዊ ሓድነት ትግራይን እስካብ ሕጂ ክምለስ ኣይከኣለን ክብሉ ይሕብሩ እዚ ከምዚኢሉ እንከሎ ስርዓት ብልጽግናዊ ልዕሊ ትግራይ ኩናት ንምውላዕ መጠነ ሰፊሕ ምንቅስቓስ የካይድ ከም ዘሎ ይፍለጥ ሓደሻዕ ናይ ድሮን መጥቃዕቲ ይፍጽም ሓደ ግዜ ድማ ሰራዊት ትግራይ መንእሰይ ይገፍፋሉ ዝብል ሓበሬታ ብምዝርጋሕ ይፍለጥ ሕጂ ድማ ሰራዊት ሚድያ ብልጽግና ዝኾነ ናይ ሚድያ ሓይሊ ሰራዊት ትግራይ በኣንፈት ክልል ዓፋር መጥቃዕቲ ፈኒ ክብል ከቕርብ ጸኒሕ እዩ ሰራዊት ምክልኻል ትግራይ በኣንፈት ክልል ዓፋር ኣብ ዞባ ክልተ መጋሌ ተባሂሉ ኣብ ዝፍለጥ ወረዳ ናይ ሞርታር መጥቃዕቲ ክፍጽም ተራእይ ክብል ክስታት የቕርብ ይኹን እምበር ዕላማ ዝኸሲ እዚ ትግራይ በዓላ ኩናት ጀሚራ ዝብል ክስን መቅራብ ዝዓለመ ምዃኑ ብተወሳኺ ኣብ መንጎ ህዝብታት ትግራይን ዓፋርን ዝተጀመረ ርክብ ህዝቢ ምስ ህዝቢ ንምፍራስ ዝተወጠነ ምዃኑ ተፈሊጥሎ ጀነራል ባጫ ደበሌ ዶክተር ደብረጽዮንን ጉጅለኦም እና በስመራ ከሃድሚኦም ክብል ተዛሪቡ ጀነራል ባጫ ደበሌ ሁሉ ኩነታትን ጽምዶን ትማል መንግስታዊ ቴሌቪዥን ኢትዮጵያ ኣብዝሃወ መግለጺ ህወሓት ኣብ ዝሕጅዋን ኣብ ክልል ትግራይ ኣውጅዎ ዘሎ ግድድ ወታደራዊ ኣገልግሎት ካብ ኤርትራ ዝተወረሰን ኣቀዲሙ ኢሳያስ ዘጽድቆን ዝምርሐሉን ዝበለ ኮይኑ ኢሳያስ ቅድሚ ናጽነት ህዝባዊ ግንባር ከተመስረተ ኣፔሌፍ ኣብ ዝነበረሉ ምክትል ሓላፊ ኣብ ዝነበረሉ ልክዕ ህወሓት ኣብ ልዕሊ ሰሜን እዝ መጥቃዕቲ ፈጺሙ ንብዙሓት ዝሓረደሉ ኢሳያስ እውን ኣብ ውሽጢ ፔሌፍ ዘጣየሸ ውድብ ህዝባዊ ሓይልታት ኣብ ልዕሊ ብጾት ተመሳሳሊ ስጉምቲ ወሲዱ ኣጽኒት እዩ ነዚ ውድብ ዘጣየሸ ኢሉ ሰሚዑ ኢሳያስ ካብ ግብጽ ዝወሰደ ተልእኮ ንምዕዋት ከም ህወሓት ዝበሉ ዓመጽቲ ደልዮምን ይጥቀመሎምን ኣሎ ዝበለ ኮይኑ ህወሓትን ሻዕብያን ተወራራስ ባህር ዘለዎም እዮም ኢሉ ጀነራል ባጫ ደበሌ ሕጂ ውግእ እንተዳ ተላዒሉ ዶክተር ደብረጽዮንን ጉጅለኦም እና በስመራ ከሃድሚኦም ዝበለ ኮይኑ መንገዶም ይዕርየለው ክብል ድማ ተዛሪቡ በሓደጋ መኪና ብሰብ ንብረትን ጉድኣት ወሪዱ ኣብ ኖስ ዞባ እምኒ ሓይሊ ብ18 ሰነብ ሰዓታት ቅድሚ ቀትር ብዘጋጠመ ሓደጋ መኪና ኣብ ህይወት ሰብ ንብረትን ጉድኣት ወሪዱ እቲ ሓደጋ 9 ሰባት ጽዒና ካብ ኩዶ ቡዑርና መንደፈራት ትጓዓዝ ዝነበረት ናይ ገዛ መኪና ኣብ መንጎ እምኒ ሓይሊ ድርኮ ካብ መስመራ ወጽያ ብቢንቶ ብምጽዳፋ ይስዒቡ በዚ ድማ ካብ ተሳፈርቲ ክልተ ክሞቱን ከለው ሓሙሽተ ከቢድ ክልተ ድማ ፎኪስ ኣካላዊ ማህሰይ ተጋጢምዎም ኣብ መወከሲ ሆስፒታል መንደፈራ ሕክምናዊ ናውየት ይግበረሎም ከም ዘሎ ወኪል ኤሬና ሓቢራ መርማር ሓደጋ ትራፊክ ደስቴ ተኸላይ ኣብዝሃቦ ሓበሬታ ቀንዲ ጠንቂ ናይቲ ሓደጋ ሸለልትነት ዝመንቀልዩ ሓደገኛ መራርሓን ልዕሊ መጠን ጽዕነትን ከም ዝኾነ ሓቢሩ ኣዛዝ መደበር ፖሊስ ንእስ ዞባ እምኒ ሓይሊ ሰርጌንት ዓብደላ ዓሊ ብወገኑ በተደጋጋሚ ጥሕሰታት ሕግታት ትራፊክ ኣብ ሰብ ንብረትን ጉድኣት የውርድ ከም ዘሎ ብምግላጽ ሰሪዕ ሓደጋታት ንምግታእ መራሕቲ መካይን ሕግታትን መምርሒታትን ኣኽቢሮም ክመላለሱ ኣዘኻኺሩ